بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضاه، وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ ሰላምን ራህዋን ጥዕናን ክህልወኩም እንዳተመነኹ፣ እንሻኣላህ ሓደ ካብ ሓደ ኣሕዋት ዝመጸ ሕቶ እንሻኣላህ ክንርኢ ክንፍትን ኢና። እቲ ሕቶ ከምዚ ዝስዕብ እዩ። ደቂ ኣንስትዮ ብመገሻ ካብ ሰብኡተን ምስ ዝርሕቃ፣ ብስራሕ ይኹን ብኻልእ መንገዲ፣ እንደገና ብዙሕ ግዜ ገይረን ናብ ሰብኣየን ክምለሳ ምስ ዝደልያሲ፣ ሓድሽ ዓቕዲ ወይ ከዓ እቲ ዝነበረን ዓቕዲ ከሐድስኦ፣ ተጅዲድ ኣልዓቕዲ ክገብራሲ ናይ ግድን ድዩ? ሱኢለ ሸኽ ዓብዱልዓዚዝ ቢን ባዝ ረሒመሁላህ፣ እዚ ሕቶ እዚ ተሓቲቶም ከምዚ ዝስዕብ ይመልሱ። ቅድሚ ነቲ መልሲ ምሃበይ ግን እንሻኣላህ፣ ረቢ እቲ ኣሕዋል ናትና የዐርዮ። ቀደምሲ ንፈልጥ ሰብኣይ እዩ ዝኸይድ ነይሩ፣ ዝገይሽ ነይሩ፣ ዝስደድ ነይሩ። ነቲ ፋሚሊ ክዕንግል፣ ደቁ ክዕንግል፣ ሰበይቱ ቴክ ኬር ክገብር። ኣብዚ እዋን እዚ ግን ኣስኣላህ ሰላም፣ ኣስኣላህ ኣልዓፍያ፣ እቲኣ ሰበይቲ ምስኪነይቲ ከይዳ ዓዲ ዓረብ ይኹን ካልእ ተሰዲዳ፣ ትዒባ፣ ሰሪሓ፣ ናብ ደቃን ሰብኣያን ቴክ ኬር ትገብረሉ ግዜ በጺሕና። እዚ ካብቲ ሓደ ዘእስፍ ነገር፣ ረቢ ስብሓነሁ ወተዓላ እቲ ኣሕዋል ናትናን ዓድናን ኩነታትናን የዐርየልና። ኣሕዋትና ኸኣ ኣብ ገዝአን፣ ክብረተን ኣብ ገዝአን እዩ እሞ፣ ረቢ ስብሓነሁ ወተዓላ ኣብ ገዝአን ኣብ ሓዳር ምዉቐን ረቢ ጽቡቕ ላይፍ ክህልወን ኣስኣላህ ስብሓነሁ ወተዓላ ዱዓ ይገብር ናብ ኣሕዋተይ እንሻኣላህ። ስጋብ ኣንቲ ሓፍተይ፣ ስጋብ ንስኺ ዘይደለኽዮ እቲ ሰብኣይ ወይ ከዓ ቤት ፍርዲ ከይድኪ እዚ ሰብኣይ እዚ ኣይደልዮን እየ ወይ ኣይኸውንን እዩ እንተ ደኣ ስጋብ ዘይበልኪ፣ እንሻኣላህ እቲ ዓቕዲ እንታይ እዩ? እቲ ዓቕዲ ስቲል ሰሒሕ እዩ ዘሎ። ግዜ ብምንዋሕ እንታይ እዩ ኣፌክት ኣይገብረክን እንሻኣላህ። ግዜ ይብዛሕ ይንዋሕ ሽግር የብሉን። ስጋብ ንስኺ ኣብቲ ናቱ ኣብ ትሕቲ ዓቕዲ ዘለኺ እቲ ግዜ ወላ ይንዋሕ ይውሓድ። ሰይድና ዑመር ረዲየላሁ ዓንሁ ነቲኦም ወተሃደራት ወቀተ ለሁም ልወቅት 6 ወርሒ እንተ ደኣ ናይ ግድን ኮይኑ ኣብ ሚሽን ክኸይድ ወይ ከዓ ኣብ ጂሃድ ክኸይድ ወይ ከዓ መገሻ እንተ ደኣ ኣለዎ፣ ካብ 6 ወርሒ ንላዕሊ ከይገብር ሕጊ ኣውፂኦም። ንምንታይ እዚ? ወዓሺሩሁነ ቢልማዕሩፍ። ካብቲ ሓደ ዓላማ ናይ ሓዳር እንታይ እዩ? ብሓደ ክትኸውን እዩ። ሰብኣይ ንሰበይቲ ትደልዮ እያ፣ ሰበይቲ ከዓ ንሰብኣይ ይደልያ እዩ። ስለዚ ካብቲ ሓደ ሙዓሸረ ቢልማዕሩፍ ኣብ ሓደ ክትኸውን እዩ። እንተደይ ኮይኑ ኸ፣ እንሻኣላህ ብዝከኣለና መጠን ብቴሌፎንን ብኻልእን እንታይ ንግበር፣ ኣይንጠፋፋእ ማለት እዩ፣ ምስቲኦም ሰብኡትናን ኣንስትን ማለት እዩ። ነዊሑ ግዜ ኸኒ ስጋብ ንስኺ ቤት ፍርዲ ከይድኪ፣ እዚ ሰብኣይ እዚ ኣይደሊን እየ ስጋብ ዘይበልኪ፣ እንሻኣላህ ሰብኣይኪ እዩ። ኤኒታይም ኣብ ዓዲ ክትምለሲ እንከለኺ ወይ ንሰብኣይኪ ክትኸድዮ እንከለኺ፣ ዓቕዲ ምሕዳስ ዝበሃል እንሻኣላህ ኣየድልየክን እዩ። ወላሁ ተዓላ ኣዕለም። ሰላሙ ዓለይኩም ወረሕመቱላሂ ወበረካቱ።